ወድ ሰብ ለመጭ ቁርብ ጊዜ መስረከብኩ ምስከባየ ዕላል ወሰንኩ ኣብ ማዕረፊ ባቡር የዝ ጀመርኩ ንኽጥዕመኒ ጸላም ቡነይ ኣዘዝኩ ሓንቲ ክልተ ፊት ጥዕምቲ ቡነይ መጀመሪት ኮይና ንኽትቀለለይ ጥዒማህኒ ኣስተመቒረ ወልፈይ ምስ ቡን ይጅምረልኩም ዕላለይ ኣንቲ ቡን ክንደይ ደኣ ትጥዕሚ ናይዚ ኩሉ ጉዕዘይ ድኻም ሸኽሚ ወኺስኑ ኮ ክነግረኪ በዘጋጣሚ ለካ ብዙሕ እዩ ናህኪ ጥቕሚ ሓቅኻ ኣይሓስኻን ዝሓወይ ኣነ ኮ ቀጠልያ የ ነይሩ ሕብረይ ክድንቲ ክብርቲ እዩ ትፍጥረተይ ኣሓሪርኩምን ግን እንታይ ከገዲፍኩም ኢለይ ካብቲ ዝፈትዎ ተኽሊ ቐናጢብኩም ብኻይሽ ንዕዳጋ እንዳውረትኩም ንየማን ንጸጋም ድሮ ተዓዳዲልኩም ናብዛ ሓዊ ትኽባ ሕብረይ ቀያየርኩም ድሕሪኡ ኣብ ኢደይ ዝጸንሐት መቋሰይት ፎካስ ዓይነት ቅጫ ዝበፅ ሰልጠነት ክሓታ ደንዲነ ከይተቋራረሰት ንሳውን ተዓጥቀት ከምዛ ዝፈለጠት ኣይ ጽንሓትን ክሳዕ በዓለይ ዝሓታ ብቐደሙ ፎኺሳንዶ ጸቢቖ ዓይነታ መቂራ ምዒራ ኣፈይ ማይ መሊኣታ ዓጊበይ ኣንስ በቲ ብቑዕ መልስታታ መዓልታዊ ተኸስኪሰ ተጻህየ ብሓረስታይ ብዕዋፍ ከይድፈር ከምኡ ካበህባይ ዘርኢ ሸዊት ተባሂለ መዓልቲ ብምጽባይ ብድኹዕ ይነብር ነይረ ጽሩይ ማይ ብምስታይ ድሕሪ ዚ ኩሉ ዝበልኩኻ ሕንቃቐ ክንዲ ዝበጻሕኩ መልክዐይ ዝጸበቐ ካብ ሰራውረይ ተፈልየ ተጠንቅቐ ምስ ሓስር ተሓዊሰ ንኸይዲ ተሳቂቐ ኣብ መጥሓን ኣትየ ደቂቐ ተዳኺመ ብሑቕ ተባሂለ ብምልዋስ ተፈሊመ ናብዛ ሓዊ ብግዲ ተደርጊመ ወዲ ሰብ ክበልዓኒ ከይተጸገመ ቀጺለ ንታ ጣውላ ኣለኹ ደበልክዋ ከምኡ ውን እታ ወንበር ዝተጻዓንክዋ ንስኺ ኸ እንታይ ትብሊ ሓተትክዋ እስከ ንመልሲ በልክወን ብሓደ ተዳለዋ ካብ ቡን ኣይፍለይን ዛንታና ኣብ በረኻ ኣግራብ ኣእዋም ኢና ነርና ብመዝሙር ምስ ኣዕዋፍ እናተዛነና ንየማን ንጸጋም ክንዋዛወት ጥዒሙና ወዲ ሰብ ትመጽእ መጋዝካ ሒዝካ ትመላለስ ገለ ኸም ዘይገበርካ በብቑሩብ ትእክብ እናቈራረጽካ ብማሽናት ትደግመና ቁርጽርጽ ከየናሕስኻ መቸም ሕጂ ኸምዛ ትርእየና ጠዋሉ ኾይኑ መጸዊዑ ሽምና ድኳ ባንኮ መንበር ትሰርሑልና ኣጭርቅቲ ሸፊንኩም ነጋው ዝተቐምጡልና ሓሊፈ መንገዲ ባቡር እስከተሓተቱ ንዝ ኸቢድ ባቡር ምስ ጽዕነቱ ብዘይ ዕረፍቲ ክትርገጹ ትፈቱ ከመዩ ዝነገራቱ ኣይ ወዲ ሰብ ትፈቱ ደልካኒ ሓመድ እኮ እየ ነይረ ክትፈልጠኒ ካብ መቓርብተይ ንስኻ ፈላሊኻኒ ብመንፊት ነፊኻ ከምዛ ትፈትወኒ እሱ ኸይኣኽለካ እንታ ተካል ናብዛ ሓዊ እጉድ ብምክፍፋል ናብ ሓፂን ቀይርካ ብምምቕቓል ምቕጥቃጥ ትደግመና ወዲ ሰብ ሓያል ኦኦ ተዓልያ ሰበብ በለ ዓረበታይ መዘዝ ኣምፅአ ባዕለይ ዓርከታይ መጽሓፈ ከየንብብ ብስቕታይ ክስ ንኽስ ተሰከምኩ ባዕለታይ ቁሪ ፈሪሀ ክክደንደለኹ ጃኬተይ ኣልዓልክዋ ኽእትወን ዘነእዳዊ ይጽበየካ ጽናሕ ኩበለትኒ ብእብረይ ጽን ኢልካ ስምዓኒ ኣንታ ድራረይ ካብ ተኽሊአ ኣብ ሓመድ ዝፈረየት ካሕጽረልካ ኸይነውሓካ እትሰንሰለት ተዘሪአ ዝፈረኹ ጡጥ ኮይነ ዝተዓጽደት ዝባንካ ኸማሞቕ ሓሊፈ ብቕዲ ብስፍት ኦ ተማሂረ ሎሚ ሳላ ዝሓተትኩ ረህዋ ድሕሪ ጸገማት ምዃኑ ተኣማመንኩ ሳላ ምስ ከባብየይ ዘዕለልኩ ክጽምም የደጊም ክሕልፎ ኸይተሓለልኩ ኣብ ጥቕሚ ኽውዕል እናተሓጐስኩ ንኸባብየይ ከገልግል እናተመጐስኩ ኣእዳዊ ኣልዒለ ንረበ ኣመስገንኩ ናብቲ ዝህብ ዝውስኽ ተማህለልኩ በታ ርካቦም ሓቢሮም ዝማቐሉ ፈጢሩ ዝሕሉ ይርኢ ዝሰምዕ በዕሉ ብዘይስክፍታ ኣእዳውና ኣሚን ንልዕለሉ ብዘይስክፍታ ኣእዳውና ኣሚን ንልዕለሉ